ኣቦታተይ ተረኺበን ኣብቲ ገዛ። ዋ፣ ኣበይ ተረኺቦም ደኣኒ? ኣብቲ ሳሎን ኣቢሉ ውሒጥወን ጸኒሑ። ዋ፣ ኑክታ ድዩ ወዲ ሹቕ? ላይፍ እምበር ኣታ ቴኒኒ። ውነጃጅሓ፣ ውነጃጅሓ ናይዞም ቤትና። እታ ወዲ ሹቕ ስኻ ደኣ እሞ ደኪልካ እንዲኻ? ዋ፣ ኣታ ኣብቲ እንዳ ሓሞይ ደሎ። ዋ፣ ተጋኒኑ እኮ እዩ እቲ ህይወቶም ቴኒኒ ዓርኪ። ኣብ ማእኸል እቲ ሳሎኖምሲ፣ ዋ፣ ኣራንሺ ዝበቆለት ርእየ። እንታይ ድበቆለት ኣራንሺ ኢልካ ዘረባ? ክንዲ ገለ ኣራንሺ ገረብ ኣላ ኣብ ማእኸል ሳሎን። ኣብቲ ውሽጢ ቤትና? ንዓባ ቴኒኒ ዋላ በናና ኣሎ ዝተዘርአ ብኡ። ዋ፣ እንታይ ባናና ኣብ ማእኸል ሳሎን እንዳዘረዎ ብጀርዲን ገለ ዘይዘርዎ? ኣታ ቴኒኒ ዓርከይ ፍሬሽ ክኾነሎም። እ? ፍሬሽ ክኾነሎም። ስማዕ እንደ ክነግረካ ቴኒኒ ዓርከይ። ካብ 10 ግዜ ቁርሲ ቡን ሓዝ፣ ካብዚ ሓዝ ዝብሉኻ፣ ሆ። ባናና ቅንጥስ፣ ኣራንሺ ቅንጥስ ዝብሉኻ። እንታይ ዝዛረብ ኣሎ? ፓፓዮ እንዳዘርኡ መጽየ እብለካ ኣለኹ፣ ፓፓዮ እንዳዘርኡ። ኑክታ ድዩ? ላይፍ እምበር። እንታይ ኣነጃጃሒታ እዚ ናብ ፊልጶስ? ውርችነት፣ ውርችነት። ቴኒኒ ዓርከይ እንዳ ሓሞይ እንታይ ዓይነት ሃፍቲ እዩ ደለዎም?